ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎም ሰሉስ 9 ታሕሳስ ፍርቂ መዓልቲ ፈረቓ ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ብለዋም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ኣርእስተ ዜና ክቐድም። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ንግሆ ናብ ስዑድ ዓረብ ገይሹ። ዓመታዊ ያታዊ ፌስቲቫል ቅድድም ከብቲ ኣብ ንኡስ ዞባ ጎኘ ብድምቀት ተኻይዱ። ዘቤታዊ ጓሓፍ ኣብ ምምስራሕ ባህርያዊ ድኹዒ ዓቢ ኣበርክቶ ከም ዘለዎ ተገሊጹ። እስራኤል ኣብ ምዕራባዊ ገማግም ተወሰኽቲ ሰፈራታት ንምህናጽ ዝወሰደቶ ውሳኔ ተሪር ኩነኔ ከም ዝገጠሞ ተቓሊሑ። ፕሬዚደንት ትራምፕ ኣብ ልዕሊ እታዊ ፍርያት ሜክሲኮ ናይ 5 ሚእታዊት ተወሳኺ ቀረጽ ከም ዝውስን ኣጠንቂቑ። ኣብ ጃፓን 7.5 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ። ኣብ ዝርዝሩ ክንሰግር፣ ፕሬዚደንት ኢሳያስ ኣፈወርቂ ንጉስ ስዑድ ዓረብ ሳልማን ኢብን ዓብዱልዓዚዝ ብዝገበረሉ ዕድመ መሰረት ሎሚ ሰሉስ 9 ታሕሳስ ኣብ ሰዓታት ንግሆ ናብ ስዑድ ዓረብ ገይሹ። ኣብዚ ንኣርባዕተ መዓልታት ዝጸንሓሉ ናይ ስራሕ ዑደት ፕሬዚደንት ኢሳያስ ምስ ሰበ ስልጣን ስዑድ ዓረብ ኣብ ሓበራዊ ሽርክነታዊ ምትሕግጋዝን ክልቲአን ሃገራት ኣብ ዘገድሱ ዞባውን ኣህጉራውን ጉዳያትን ክዘራረብ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ንፕሬዚደንት ኢሳያስ ኣሰንዩ ተጓዒዙ ኣሎ። ኣብ መንጎ ሰብን እንስሳታትን ንዘሎ ስኒትን ዘጉልሕ መሳጢ ያታዊ ባህላዊ ውርሻ ዝኾነ ዓመታዊ ፌስቲቫል ቅድም ከብቲ ኣብ ንኡስ ዞባ ጎኘ ተኻይዱ። ወኪል ኤና ቀዳዊ ተወልደ ዘዳለዎ ጸብጻብ ሚካኤል ሓድጉ። ዓመት መጸ ኣብ ንኡስ ዞባ ጎኘ ብዝነብሩ ተወለድቲ ብሄራት ናራን ኩናማን ዝካየድ ያታዊ ፌስቲቫል ቅድድም ከብቲ ብ6ን 7ን ታሕሳስ ኣብ ምምሕዳራት ከባቢ ኣሱገን ደለን ብድምቀት ተኻይዱ። ኣብቲ ልዕሊ 12,000 ህዝቢ ዝተሳትፎ ኣጋጣሚ ኣብ ክልቲኡ ቦታታት ብ75 ጓሶት ዝተመርሓ ብጠቕላላ 7,200 ከብቲ ተመሪሐን በብጉጅለ መሳጢ ቅድድም ኣካይደን። ኣካይዲ ስራሕ ምምሕዳር ንኡስ ዞባ ጎኘ ኣቶ የማነ መሓሪ ኣብ ዘስምዖ ቃል፣ ኣካል ያታዊ ወግዒ ፉርዲ ዝኾነ ወግዒ ሆር ኣብ ብሄረ ናራ ከምኡ እውን ኣብ ላይደ ዝካየድ ኣይረ ከሬዳ ድማ ኣብ ብሄረ ኩናማ ነዊሕ ዓመታት ዘቑጸረ ሃይማኖታውን ባህላውን ሰረት ዘለዎ ኮይኑ፣ ኣብ መንጎ ከብትን ሰብን ንዘሎ ስኒትን ሓድነትን ብሄራትን ዘጉልሕ መሳጢ ያታዊ ባህላዊ ውርሻታት ከም ዝኾነ ገሊጹ። ዋና ዳይሬክተር ክፍሊ ባህልን ስፖርትን ኣቶ ኢድሪስ ሳልሕ ብወገኑ፣ እቲ ኣብ ንኡስ ዞባ ጎኘ ብዝርከቡ ኣባላት ብሄራት ናራን ኩናማን ጥራይ ዝዝውተር ተመሳሳሊ ወግዕታት ብባህላዊ ክብርታቱን ጥንታውነቱን ልዑል ተቐባልነት ካብ ዘለዎ ባህላዊ ውርሻታት ከም ዝኾነ ብምሕባር፣ ካብ ዝሓለፈ ዓመት ጀሚሩ ንምስናዱ ብመጽናዕቲ ዝተደገፈ ተበግሶ ተወሲዱ ከም ዘሎ ሓቢሩ። ዓበይቲ ዓድን መንእሰያትን ድማ እቲ እናተወራረሰ ዝመጸ ወግዒ ምስ ማሕበራዊ ክብርታት ሕብረተሰብ ዝተኣሳሰር ሰረት ስለ ዘለዎ፣ ዓመታዊ ብልዑል ክብርን ማዕረግን ከም ዝጽንብልዎ ብምጥቃስ፣ ናብ ወለዶታት ዝመሓላለፉሉን ኣፍልጦ ዝረኽብሉን ባይታ ንምፍጣር ብዕቱብ ክስራሕ ተማሕጺኖም። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሩይ ንዕዉታት ሽልማት ድሕሪ ምዕዳል ያታዊ ቅድድም ከብቲ ሆርን ኣይረ ከሬዳን መርኣያ ናይቲ ኣብቲ ዞባ ዘሎ ዘይተበርበረ ዕቑር ባህላዊ ጸጋታትን ባህሊ ምንብባርን ከም ዝኾነ ብምምልካት፣ ተበጋጊሱ ዘሎ ናይ መጽናዕትን ስነዳን መደባት ብዝተወደበ መልክዕ ክቕጽል ኣተሓሳሲቡ። ዘቤታዊ ጓሓፍ ኣብ ምስራሕ ባህርያዊ ድኹዒ ዓቢ ኣበርክቶ ስለ ዘለዎ ግቡእ ምሕደራ ክግበረሉ ከም ዘድሊ ተገሊጹ። ወኪል ኤና ኣብ ዞባ ዓንሰባ ኣልማዝ ወልደገብርኤል ዘዳለወቶ ጸብጻብ ይስዕብ። ኣብ ከባቢና ብቐሊሉ ዝርከብ ግን ከኣ ዕዙዝ ኣገዳስነት ዘለዎ ባህርያዊ ድኹዒ ኣፍልጦ ብዘይምጽንሑ ኣብ ጥዕና ሓመድን እቶታውነቱን ከምቲ ዝድለ ኣድማዒ ከም ዘይጸንሐ ይፍለጥ። ዘቤታዊ ጓሓፍ ብሓፈሻ ናይ ክሽነ ጓሓፍን ተረፍ መግብን ድማ ብፍላይ ኣብ ምምስራሕ ባህርያዊ ድኹዒ ልዑል ተራ ስለ ዘለዎ ግቡእ ምሕደራ ክግበረሉ ከም ዘድሊ ኣብ ኮሌጅ ሕርሻ ሓመልማሎ ክኢላ ስነ ሓመድ መምህር መድሃነ ምሕረትኣብ ገሊጹ። ብዘቤታዊ ጓሓፍ ዝዳሎ ድኹዒ ባህርያዊ ስለ ዝኾነ ቅርጽን ትሕዝቶ ሓመድን ብምምዕባል ፍርያምነት ሓመድ ከም ዘሀብትምን ብከላ ሓመድ ሓመድ ከም ዘጉድልን እውን ኣረዲኡ። ንፍልልይ ባህርያውን ኬሚካላውን ድኹዒ ኣመልኪቱ ኣብ ዝሃቦ ሓበሬታ ድማ፣ ኬሚካላዊ ድኹዒ ጨዋምነት ሓመድ ክብ ብምባል ኣብ ኣታኽልቲ ጉድኣት ከም ዘውርድ፣ ባህርያዊ ድኹዒ ግን ንምህብታም ሓመድ ዘድሊ ትሕዝቶ ከም ዘለዎ ኣነጺሩ። ባህርያዊ ድኹዒ ብተወሳኺ ንባእታታት ሓመድ ንሓድሕዶም ክተሓሓዙ ስለ ዝሕግዝ፣ ሓመድ ብማይ ተበጽቢጹ ንኸይከይድ ብምርጋእ ንፍግረ መሬት ከም ዝከላኸል ድማ ሓቢሩ። ኣፍልጦ ሕብረተሰብ ካብ ግዜ ናብ ግዜ እናዓበየ ምምጽኡ ዝጠቐሰ መምህር መድሓኔ፣ ፍርያምነት ሓመድ ንሕጅን ንመጻእን ንኽውሕስ ተጠቃምነት ባህርያዊ ድኹዒ ብሰፊሑ ክተኣታቶ ተላብዩ። ዝበዝሐ ካብ ዘቤታዊ ጓሓፋትና ዝምሽምሽ እዮም። እዚ ድማ ንጥዕና ሓመድ ኣድላይን ፍርያምነትን ዘዕብን እዩ። ስለዚ ኣብ ቤትና ክነዘውትሮ ዝግባእ ኣገዳሲ ነገር እዩ። ምስ ሰኣላይ ተኪኤ ዮሴፍ፣ ኣልማዝ ወልደገብርኤል ካብ ኣገልግሎት ዜና ዞባ ዓንሰባ ከረን። ኣብ ዞባ ጋሽ ባርካ ውሑስ ኣከባቢ ንምርግጋጽ ተራ ተምሃሮ ንምዕዛዝ ዝዓለመ ዓውደ ዘተ ተኻይዱ። ወኪል ኤሪና ኢብራሂም ዓሊ ዘዳለዎ ዜናዊ ጸብጻብ ዳናይት ተስፋዝጊ ከተቕርቦ እያ። ኣብ ዞባ ጋሽ ባርካ ብምትሕብባር ሚኒስትሪ መሬት፣ ማይን ኣከባብን ሚኒስትሪ ትምህርትን ኣብ ማእከላይን ካልኣይን ደረጃ ኣብያተ ትምህርቲ ክለባት ኣከባቢ ብምምስራት ውሑስ ኣከባቢ ንምርግጋጽ ዝዓለመ ዓውደ ዘተ ብ5 ታሕሳስ ኣብ ባረንቱ ተኻይዱ። ኣብቲ መምህራን ተምሃሮን ዝተሳተፍዎ ዓውደ ዘተ ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ኣብ ዝሃቦ መግለጺ፣ ኣፍልጦ ተምሃሮ ኣብ ኣገዳስነት ምዕቃብ ባህርያዊ ሃብትን ምውጋድ ተጠቃምነት ረቂቕ ፌስታልን ክብ ምባል ግቡእ ተርኦም ንኽጻወቱ ኣገዳሲ ከም ዝኾነ ብምጥቃስ፣ ኣብ ንኡስ ዞባታት ላዕላይ ጋሽ፣ ሞልቅን ድገን ክለባት ኣከባቢ ተመስሪተን ናይ ስልጠና መደባት ይትግበር ከም ዘሎ ገሊጹ። ኣብ ሚኒስትሪ መሬት፣ ማይን ኣከባብን ኣብ ጨንፈር ኣከባብያዊ ሓበሬታን ጎስጓስን ዝነጥፉ ብወገኖም፣ ብዛዕባ ኣከባብን ጽልውኡ ኣብ ጥዕና ሕብረተሰብን ኣብ ዝሃብዎ መብርሂ፣ ክሊማዊ ለውጢ፣ ምብራስ ኣግራብን ስነ ህይወታዊ ብዙሕነትን፣ ብከላ ኣየር፣ ሓመድን ማይን፣ ምምዝባል ወቕቲ፣ ምጉዳል ወይ ምውሳኽ ብራኸ ጽፍሒ ባሕሪ፣ ምንቁልቋል ትሕዝቶ ትሕተ ባይታኣዊ ማይ፣ ምጽናት እንስሳታት ዘገዳም፣ ከምኡውን ብዝሒ ህዝብን ጠለባቱን ካብ ቀንዲ ብድሆታት ምዃኖም ሓቢሮም። ሓላፊ ጨንፈር ትምህርቲ መምህር ያሲን መሓመድ ብወገኑ፣ ንኣገዳስነት ናይቲ ብክኢላታት ዝተዋህበ ሓበሬታ ብምጥቃስ፣ ተሳተፍቲ ኣብ ኣብያተ ትምህርቲ ንምስራጹ ክሰርሑ ኣተሓሳሲቡ። ኣብቲ ኣጋጣሚ፣ ደረጃ ንቕሓት መንእሰያት ተምሃሮ ኣብ ኣከባቢ ክብ ንምባል ዝሕግዝ ውድድር ሓፈሻዊ ፍልጠት ተኻይዱ። ተሳተፍቲ ኣብ መወዳእታ፣ ውሑስ ኣከባቢ ንምርግጋጽ ናብ ደረጃ ምምሕዳራት ከባቢ ወሪድካ ክስራሕ፣ ናይ ምግራብ መደባት ክድፋኣሉ፣ ከምኡውን ሳዕቤናት ረቂቕ ፌስታል ንምብዳህ ተራ ኣመሓደርቲ ከባቢ ክዓዝዝ ተላብዮም። ኣብ ንኡስ ዞባ ሰንዓፈ መደብ ትምህርቲ ንዓበይቲ ጽቡቕ ገስጋስ ከም ዘመዝገበ ኣብ ከተማ ሰንዓፈ ኣብ ዝተኻየደ ገምጋም ተገሊጹ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ዑመረዲን መሓመድ ኣብ ዘቕረቦ ጸብጻብ፣ መጠን መሃይምነት ናብ ዝተሓተ ደረጃ ንምውራድ ምስ ምምሕዳራት ከባቢ ብምውህሃድ ሓያል ጻዕሪ ይካየድ ከም ዘሎ ብምሕባር፣ ሎሚ ዓመት ኣብ 10 ነቑጣታት ካብ ዝተመዝገቡ 560 እቶም 88.5 ሚእታዊት ትምህርቶም ብግቡእ ከም ዝዛዘሙ ሓቢሩ። መደብ ትምህርቲ ንዓበይቲ ብዘይተሳትፎ ኮምን ምምሕዳራትን ኣድማዕነት ክህልዎ ከም ዘይክእል ብምግላጽ ድማ፣ ኣብ ኣተሓሕዛ በብከባቢኡ ስለ ዝፈላለ፣ ምዕሩይነት ክህልዎን ዝተማእከለ ክኸውንን ምእንቲ ብውህደት ክስራሕ ተላብዩ። መምህር ዑመረዲን ኣብ መወዳእታ፣ ብሰንኪ ራሕቂ ቤት ትምህርትን መጓሰን፣ ብፍላይ ኣብ ምብራቓዊ ኣጻድፍ፣ ኣብ ግቡእ ዕድሚኦም ናብቲ መኣዲ ትምህርቲ ክቐርቡ ዘይከኣሉ፣ ካብ 6 ክሳብ 14 ዓመት ዝዕድመኦም ቆልዑ ብመጽናዕቲ ተለልዮም ትምህርቲ ዝረኽብሉ ባይታ ንምጥጣሕ ይስርሓሉ ከም ዘሎ ኣረዲኡ። ምጥፋእ መሃይምነት ሓደ ካብ መዐቀኒታት ምዕባለን ዕቤትን ሕብረተሰብ ምዃኑ ዝጠቐሰ ኣካያዲ ስራሕ ንኡስ ዞባ ሰንዓፈ ኣቶ ሃብተ ኪዳነ፣ መጠን መሃይምነት ናብ ዝተሓተ ደረጃ ንምውራድ ናይ ኩሎም ኣካላት ተሳትፎ ከም ዝሓትት ገሊጹ። ተሳተፍቲ ብወገኖም ኣብ መንጎ ምምሕዳራት ኣብ ምቁጽጻርን ኣተሓሕዛን ንዘሎ ፍልልይ ንምጽባብ ስልጠና ክወሃብ፣ ኣብ ርሑቕ ከባቢታት ናይ ትምህርቲ ዕድል ዘይረኸቡ ቆልዑን ዓበይትን ከይህልዉ ጽጹይ መጽናዕቲ ክግበር፣ ደግሲ ከየጋጥም ድማ ቁጽጽርን መጽናዕትን ክካየድ ዝብል ርእይቶታት ኣቕሪቦም። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ብ7 ታሕሳስ ኣብ ኣፍዓበት መስዋዕት ሰራሕተኛታት ተራ መንእሰያት ኣብ መኸተን ህንጸትን ሃገር ብዝብል ኣርእስቲ ሰሚናር ኣካይዱ። ኤርትራ ሃገርና ካብ መግዛእቲ ተላቒቓ ናጽነታ ክትረጋግጽ ንዝሓለፈቶ መድረኻት ብምጥቃስ፣ ተራን ኣበርክቶን መንእሰያት ልዑልን ወሳንን ከም ዝነበረ ዝገለጸ ኣቶ ሳልሕ፣ ብቑዕ ፍልጠት ዝቐሰሙ ንቑሓትን ውዱባትን መንእሰያት ዘለውዋ ሃገር መጻኢኣ ብሩህ ከም ዝኾነ ብዝርዝር ኣብሪሁ። ከም ቃልሲ ንናጽነትን ምኽባር ሉዓላውነትን፣ ቃልሲ ኣንጻር ድኽነትን መሃይምነትን እውን ዕዙዝ ተሳትፎ መንእሰያት ከም ዝሓትት ብምሕባር ድማ፣ ኣብዚ መዳይ እዚ ዝካየድ ዘሎን ኣብ መጻኢ ዝትግበርን መደባት ብውፉይ ኣበርክቶ መንእሰያትና ከም ዝሰምር ዘጠራጥር ከም ዘየለ ኣረዲኡ። ኣቶ ሳልሕ ኣስዒቡ ዕድመ ንእስነት፣ ዕድመ ዕቑር ጸዓትን ምትግባርን ከምኡ እውን ዕድመ ምህዞን ተበላሓትነትን ስለ ዝኾነ መንእሰያት ብዝለዓለን ብግቡእን ክጥቀምሉ ጸዊዑ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ መወዳእታ ኣብ ዝሃቦ ቃል፣ እቲ ሰሚናር እዋናውን ኣገዳስን ከም ዝኾነ ብምጥቃስ፣ መንእሰያት ንዝተዋህበ መግለጺ ከም መርሓ ወሲዶም ውፉይ ኣበርክቶ ክህልዎም ትጽቢት ከም ዝግበረሎም ኣዘኻኺሩ። ሃማመተኤ ምስ ሚኒስትሪ ምክልኻል ብምትሕብባር ኣባላት ሚኒስትሪ ሕርሻ መንእሰያት ሰራሕተኛታት ታሪኾም ብቐረባ ንኽፈልጡ ዝዓለመ ዑደት ኣብ ታሪኻዊ ቦታታት ዞባ ሰሜናዊ ቀይሕ ባሕሪ ወዲቡ። እቲ ልዕሊ 80 መንእሰያት ዝተሳተፍዎ ዑደት፣ ኲናት ሳሊናን ስርሒት ፈንቅልን ዝተኻየደሉ ቦታታት፣ ከምኡ እውን ግንባር ጊንዳዕን ታሪኻዊ ቦታታት ባጽዕን ዘጠቓለለ ኮይኑ፣ ብኣዘዝቲ ናይተን ኣብቲ ከባቢ ዓሪደን ዝነበራ ኣሃዱታት ሰፊሕ መግለጺ ተዋሂቡ። እቶም መንእሰያት ብተወሳኺ ናብ ቤት መዘክር ዞባ ሰሜናዊ ቀይሕ ባሕርን ትካል መፍረ ባህርያዊ ድኹዒ ዓብዱርን በጺሖም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። እስራኤል ኣብ ምዕራባዊ ገማግም ተወሰኽቲ ሰፈራታት ንምህናጽን ንዝጸንሐ ንምስፋሕን ልዕሊ 800 ሚልዮን ዶላር ክተስልዕ ዝወሰደቶ ውሳኔ ካብ ሓያሎ ወገናት ተሪር ኩነኔ ከም ዘጋጠሞ ተቓሊሑ። ሚኒስተር ፋይናንስ እስራኤል ቤዛለል ስሞትሪች፣ እቲ ናይ 5 ዓመታት መደብ ንምቋም ሃገረ ፍልስጤም ዝኽልክል ከም ዝኾነ ሓቢሩ። ይኹን እምበር፣ መራሕቲ ርእሰ ምምሕዳር ፍልስጤም፣ ሃገራት ዓረብ፣ ሕቡራት ሃገራት፣ ኤውሮጳዊ ሕብረትን ሓያሎ መንግስታት ሃገራት ምዕራብን፣ እቲ ስጉምቲ ንኣህጉራዊ ሕጊ ዝጥሕስን ንፍታሕ ክልተ ሃገራት ዘዳኽምን ምዃኑ ወቒሶም። ነቲ ዘይሕጋዊ ስጉምቲ ዝኾነኑ መራሕቲ ርእሰ ምምሕዳር ፍልስጤም፣ ባይቶ ጸጥታ ውድብ ሕቡራት ሃገራት ኣብ ልዕሊ እስራኤል ጸቕጢ ክገብር ጸዊዖም። እስራኤል ኣብ ምዕራባዊ ገማግም ልዕሊ 3000 ኣባይቲ ንምህናጽ ዘውጽአቶ መደብ ኣብ ዝሓለፈ ወርሒ ነሓሰ ከም ዘጽደቐቶ ዝዝከር እዩ። እስራኤል ኣብ 1967 ብውግእ ኣብ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታታ ኣስፊራ ከም ዘላ ጸብጻባት ይጠቕሱ። እስራኤል ትማሊ 8 ታሕሳስ ኣብ ደቡባዊ ክፋል ሊባኖስ ደብዳብ ነፈርቲ ኣካይዳ። ሰራዊት እስራኤል ኣብ ማሕበራዊ መራኸቢታት ኣብ ዝዘርግሖ ሓበሬታ፣ እቲ መጥቃዕቲ ንወታደራዊ ዒላማታት ምንቅስቓስ ሕዝቡላህ ዒላማ ዝገበረ ምንባሩ ኣፍሊጡ። በቲ መጥቃዕቲ ኣብ ልዕሊ ኣባይቲ ከቢድ ዕንወት ከም ዝወረደ ዝገለጸ መንግስቲ ሊባኖስ፣ ንሉዓላውነትን ግዝኣታዊ ሓድነትን ሃገሩ ዝጥሕስ ምዃኑ ገሊጹ። እዚ ሓድሽ መጥቃዕቲ ሒደት መዓልታት ድሕሪ እቲ ወከልቲ እስራኤልን ሊባኖስን ኣብ ውሽጢ 40 ዓመታት ንፈለማ እዋን ዘካየድዎ ኣብ ስምምዕ ምቁራጽ ተኹሲ ዘተኮረ ቀጥታዊ ዝርርብ ዝስዕብ ዘሎ እዩ። እስራኤልን ምንቅስቓስ ሕዝቡላህን 27 ሕዳር 2024 ስምምዕ ምቁራጽ ተኹሲ ከም ዝገበሩ እኳ እንተተገልጸ፣ እስራኤል ብተደጋጋሚ ክትጥሕሶ ምጽንሓ እያ እትውቀስ። እስራኤል ካብ መወዳእታ 2023 ኣብ ሊባኖስ ብእተካይዶ ዘላ ወታደራዊ ተጻብኦታት ልዕሊ 4000 ሰባት ክቕተሉ እንከለዉ፣ ልዕሊ 10,000 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ይግለጽ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ እታው ፍርያት ሜክሲኮ ናይ 5 ሚእታዊት ተወሳኺ ቀረጽ ከም ዝውስን ኣጠንቂቑ። ፕሬዚደንት ትራምፕ ነዚ መጠንቀቕታ ዝሃበ፣ ሜክሲኮ ነቲ ኣብ 1944 ዝኸተሞ ኣብ ተጠቃምነት ማይ ዘተኮረ ውዕል ብቐጻሊ ትጥሕሶ ከም ዘላ ብምኽሳስ እዩ። እቲ ውዕል ሜክሲኮ ናብ ኣሜሪካ ማይ ክትልእኽ ዘኽእል ኮይኑ፣ ኣብ ዝሓለፈ 5 ዓመታት ግና ከም ዘየኽበረቶ ፕሬዚደንት ትራምፕ ገሊጹ ኣሎ። ፕሬዚደንት ትራምፕ ምስቲ ጉዳይ ብዘተኣሳስር ኣብ ልዕሊ ሜክሲኮ እገዳን ቀረጽን ከም ዝውስን ኣብ ዝሓለፈ ወርሒ ሚያዝያ ኣጠንቂቑ ምንባሩ ዝዝከር እዩ። ትማሊ 8 ታሕሳስ ኣብ ጃፓን 7.5 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ 10 ኪሎ ሜተር መዓሙቕ ዘጋጠመ ተፈጥሮኣዊ ሓደጋ 30 ሰባት ከም ዝቖሰሉን ኣብ ልዕሊ ኣባይቲ፣ መካይንን ካልእ ትሕተ ቅርጽን ዕንወት ከም ዝሰዓበን ሰብ መዚ ጃፓን ሓቢሮም። ብዘይካዚ፣ ብሰንኪ እቲ ሓደጋ ኣስታት 90,000 ነበርቲ ካብ ኣባይቶም ክግዕዙ ከም እተገደዱን ኣገልግሎት ኤሌክትሪክ ብኣሽሓት ስድራ ቤታት ከም እተቋረጸን ተፋሊጡ። እቲ ምንቅጥቃጥ ኣብ ፈለማ ሓደጋ ሱናሚ ከስዕብ ከም ዝኽእል መጠንቀቕታ ተመሓላሊፉ እኳ እንተነበረ፣ ጸኒሑ ግን ከም እተላዕለ ተፈሊጡ ኣሎ። ክኢላታት ስነ ምድሪ ጃፓን ኣብ ዝቕጽል መዓልታት ተወሳኺ ምንቅጥቃጣት ክስዕብ ከም ዝኽእል ብምእማት ነበርቲ ክጥንቀቑ ኣተሓሳሲቦም ኣለዉ። ኣብ ጃፓን ሓደጋታት ምንቅጥቃጥ ምድሪ ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ሰብኣዊ ንዋታውን ክሳራታት ከም ዝወርድ የረድኡ። ውድብ ሕቡራት ሃገራት ንግዳያት ጥሜት ተባሂሉ ኣብ 2025 መብጽዓ ካብ ዝተገብረሉ 47 ቢልዮን ዶላር ርብዒ ጥራይ ከም እተረኽበ ሓቢሩ። እቲ ኣሃዝ ኣብ ዝሓለፈ 10 ዓመታት እቲ ዝተሓተ ምዃኑ ብምጥቃስ፣ ግዳያት ንምርዳእ ዕላምኡ ከም ዘይወቕዐ ኣረዲኡ። እዚ ከምዚ ኢሉ እንከሎ፣ ውድብ ሕቡራት ሃገራት ኣብ 2026 ንተመሳሳሊ መዓላ ዘገልግል 23 ቢልዮን ዶላር ጥራይ ሓቲቱ ኣሎ። እቲ ተጠሊቡ ዘሎ መጠን ገንዘብ ህጹጽ ረድኤት ምስ ዝጽበዩ ብዝሒ ግዳያት ክነጻጸር እንከሎ ስማዊ ምዃኑ እዩ ዝግለጽ። መሰረት ጸብጻባት ናይቲ ውድብ፣ ብደረጃ ዓለም ቁጽሪ ተጸበይቲ ህጹጽ ረድኤት ኣስታት ርብዒ ቢልዮን በጺሑ ከም ዘሎ ተፈሊጡ። ዝዓበየ ክፋል ናይቲ ግዳያት ጥሜት ንምርዳእ ዓመታዊ ዝግበር መብጽዓታት ኣብ ተግባር ከም ዘይውዕል ጸብጻባት ይሕብሩ። ኤውሮጳዊ ሕብረት ኣንጻር ሩስያ ዘካይዶ ዘሎ ተጻብኦታት ነቲ ኣህጉር ኣብ ዝገደደ ጸጥታዊ ቅልውላው ክሸሞ ከም ዝኽእል ሃንጋሪ ኣጠንቂቓ። ኣንጻር ሩስያ ዝቐንዐ ወተሃደራውን ፖለቲካውን ዘመተ ኤውሮጳዊ ሕብረት ልዕሊ ዝኾነ እዋን ሓይሉ ከም ዘሎ ዝጠቐሰ ቀዳማይ ሚኒስተር ሃንጋሪ ቪክቶር ኦርባን፣ እቲ ስጉምቲ ንኲናት ዝደፋፍእ ምዃኑ ገሊጹ። ኣብ ልዕሊ ሩስያ ተደጋጋሚ እገዳታት ከጽድቕ ዝጸንሐ ኤውሮጳዊ ሕብረት፣ ኲናት ዩክሬን ብዘተ ንምዕራፍ ኣብ ዝካየድ ዘሎ ጻዕሪ ተሳትፎ ይግበር ከም ዘየለ ይውቀስ። ፈረንሳ እትርከበን ገለ ኣባላት ናይቲ ሕብረት ናብ ዩክሬን ሰራዊት ክልእኻ ከም ዝኽእላ እውን ክሕብራ ጸኒሐን ኣለዋ። ፕሬዚደንት ዶናልድ ትራምፕ ኲናት ዩክሬን ብሰላም ንምዕራፍ 28 ነጥብታት ዝሓዘ እማመ ሰላም ምቕራቡ ዝፍለጥ ኮይኑ፣ ኤውሮጳዊ ሕብረት ንሓያሎ ካብቲ ነጥብታት ከም ዝቐየሮ እያ ሩስያ እትሕብር። ከም ሳዕቤኑ ኣብ ዝሓለፈ ቀረባ መዓልታት ኣብ ጉዳይ ኲናት ዩክሬን ኣብ መንጎ ኣሜሪካን ሩስያን ዝተኻየደ ዝርርብ ዕዉት ከም ዘይነበረ እዩ ዝሕበር። ኤውሮጳዊ ሕብረት ኣብ ጉዳይ ኲናት ዩክሬን ክዝቲ ቅሩብነት ከም ዘይብሉ ሩስያ ክትወቅስ ጸኒሓ እያ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ንግሆ ናብ ስዑዲ ዓረብ ገይሹ። ዓመታዊ ያታዊ ፌስቲቫል ቅድድም ከብቲ ኣብ ንኡስ ዞባ ጎኘ ብድምቀት ተኻይዱ። ዘቤታዊ ጓሓፍ ኣብ ምስራሕ ባህርያዊ ድኹዒ ዓቢ ኣበርክቶ ከም ዘለዎ ተገሊጹ። እስራኤል ኣብ ምዕራባዊ ገማግም ተወሰኽቲ ሰፈራታት ንምህናጽ ዝወሰደቶ ውሳኔ ተሪር ኩነኔ ከም ዝገጠሞ ተቓሊሑ። ፕሬዚደንት ትራምፕ ኣብ ልዕሊ እታው ፍርያት ሜክሲኮ ናይ 5 ሚእታዊት ተወሳኺ ቀረጽ ከም ዝውስን ኣጠንቂቑ። ኣብ ጃፓን 6.7 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።